ሰላም ሰላም ብሩኻት ኣሕዋተይን ኣሓተይን፣ ኣብ ርሑቕ ዘለኹም ኣብ ቀረባ ናይዚ መደብ እዚ ተኸታተልቲ፣ እግዚኣብሔር በዚ ቃል እዚ ድማ ይባርኽኩም። እምበኣር ኣብቲ መጨረሽታ ሓንቲ ደቂቕ ክተርፎ ከሎ ሕሙማት፣ ብሰይጣን ዝጭነቑ፣ ብተፈላለየ ሕማማት ተኣሲሮም ነፍሶም ዓቕላ ዝጸበባ፣ የሱስ ከም ዝፍውስ ዝኣምኑ ዘይቲ ሒዞም ይቀረቡ። ስም የሱስ ከም ዝፍውሶም ድማ ይእመኑ። እግዚኣብሔር ህያው እዩ። እቲ ናብ ኣምላኽ ክመጽእ ዝደሊ ንሱ ኣሎ ዝብል ክኸውን ኣለዎ። ኣሎ ነይሩ ዘይኮነስ ኣሎ። ነቶም ብምሉእ ልቦም ዝደልይዎ ድማ ዓስቢ ከም ዝህቦም ክኣምን ይግብኦ ኢሉ ናይ ዕብራውያን ጸሓፊ ምዕራፍ 11 ፍቕዲ 6 ብዘይ እምነት ንኣምላኽ ከነስምሮ ከም ዘይንኽእል ተዛሪቡ ኣሎ እሞ እመኑ፣ ኣጆኹም። ስለኹም እዩ ሞይቱ ክርስቶስ፣ ስለኹም እዩ ዋጋ ከፊሉ እሞ ኣብቲ መጨረሻ ክንጽሊ ኢና። እምበኣር ናይ ሎሚ ኣርእስትና ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ ይብል ኣብ ቃል ኣምላኽ። በዚ ነገር እዚ እግዚኣብሔር ክዛረበና እዩ እሞ ንጸሊ። ቅዱስ ኣቦ፣ የመስግነካ ኣለኹ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ሎሚ ሰኣን ምህዳእ ብኹሉ ብሓሳብ እናተናወፀ ሰብ ብስምዒት ከኣ ሸበድበድ እናበለ እቲ ክሕዞን ክጭብጦን ዝግብኦ መውፅኢኡን መፍትሒኡን ከይረክብ ታህዋኹ የጥፍኦ ኣሎ እሞ ሎሚ ህድእ ክንብል ንስኻ በይንኻ ኣምላኽ ምዃንካ ክንፈልጥ ንልብና ክትምህሮ፣ ኣብ ምህዳእ ሓይሊ ከም ዘሎ፣ ኣብ ምህዳእ ዓወት ከም ዘሎ፣ ኣብ ምህዳእ ድምፂ ኣምላኽ ምስማዕ ከም ዘሎ፣ ኣብ ምህዳእ ንኣምላኽ ምርኣይ ከም ዘሎ፣ ንኣምላኽ ምሕሳብ ከም ዘሎ፣ ምስትንታን ከም ዘሎ ክፈልጡ ክንፈልጥ ሎሚ ንዓይን ንዓኻን ንኣሕዋተይን ንዓይን ንሓወይን ንሓብተይን ንኣሕዋተይን እግዚኣብሔር ኣምላኽ ክትዛረቦም፣ በዚ ቃል እዚ ድማ እግዚኣብሔር ኣምላኽ ንሓዋሩ መንበሪኦም ዝኸውን እግዚኣብሔር ዋልታ እምነት ክኾኖም ብሽም የሱስ ክርስቶስ እጽሊ ኣለኹ። ስለ ዝሰማዕካና ተመስገን። ሕሙማት ከኣ ኣለዉ እሞ ጎይታ በጃኻ ብጽሓዮም። ኢድካ ዘርግሕ እሞ ይፈወሱ። ኢድካ ዘርግሕ እሞ ይናገፉ። ኢድካ ዘርግሕ እሞ ብድድ ይበሉ። የማነይቲ ኢድካ ሓያል እያ። የማነይቲ ኢድካ ሓይሊ ትገብር፣ ተተንስእ፣ ደው ተብል፣ ዓራትካ ኣንጽፍ እትብል ሓያል ቅልጽም ኣላትካ እሞ ቅልጽምካ ኣብኦም ትገሃድ። እዚ ኩሉ ድማ ንስኻ ክትገብር፣ ንሕና ደቅኻ ክንባረኽ ብየሱስ ክርስቶስ ስም እጽሊ። ስለ ዝሰማዕካና ተመስገን። ኣሜን። እግዚኣብሔር ይመስገን። ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ ኢሉ። እዚ ኣብ መዝሙረ ዳዊት 46 እንረኽቦ መዝሙር እዩ። ስለምንታይ ከምኡ ኢሉ? ህድእ በሉ፣ ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ። ለካ ዘይምህዳእ ከይተስተብህል ይገብረካ ማለት እዩ። እንተ ደኣ ዘይሃዲእካ ኩነታትካን ከባቢኻን ከይተረፈ እንታይ ሒዙ እንታይ ኣሎ ከተስተውዕል ክሳዕ ዘይትኽእል ኣብ ስምዒት ዝኣተወ ፈረስ ኣብ ቅድሚኡ ዘሎ ከይተረፈ እናደርዓመ እዩ ዝኸይድ። ስምዒት ጎዳኢ እዩ። ፍርሃት ንስምዒትካ ይቕስቅሶ፣ ጭንቀት ንስምዒትካ ይቕስቅሶ፣ ኣብ ዙርያኻ ዘሎ ማዕበል የናውፀካ እሞ ትገብሮ ክሳዕ ዝጠፍኣካ ይገብር። ስለዚ ምህዳእ ካብ እግዚኣብሔር እዩ። ምህዳእ ብቐሊሉ ዝርከብ ኣይኮነን። ህድእ እንተልና ቁም ነገር ኣሎ። እግዚኣብሔር መን ምዃኑ ንፈልጥ። ህድእ በሉ እሞ እንታይ ኢሉ? ኣነ ኣምላኽ ምዃነይ ኣስተብህሉ። ኣብ 46 መዝሙር ዳዊት ከምዚ ይብል፣ ኣምላኽ ንዓና መዕቆብን ሓይልን ብጸበባ ፍጡን ረድኤት እዩ። ስለዚ ምድሪ እንተተገልበጠት፣ ኣኽራን ኣብ መዓሙቕ ባሕሪ እንተተናወጹ፣ ማያት እንተሃመመን እንተዓፈረን፣ ማያቱ እንተሃመመን እንተዓፈረን ኢሉ፣ ኣኽራን ብነድሮም እንተኣንቀጥቀጡ፣ ንሕናስ ኣይንፈርህን ኢና። ዘገርም እዩ። ኣኽራና ብነድሮም እናንቀጥቀጡ፣ ማያት እናሃመመን እናዓፈረን፣ ምድሪ እናተገላበጠት ከላ፣ ኣብዚ ጸበባ እዚ ከለዉ እግዚኣብሔር መዕቆቢ፣ ሓይሊ፣ ፍጡር ረድኤት ከም ዝኾኖም ዝፈልጡሲ ክንደይ ንኣምላኽ ዝኣምኑ፣ እምነቶም ኣብ ኣምላኽ ዝገበሩ እዮም። ዘገርም እዮም። ኣብ ቁጽሪ 8 እንታይ ኢሉ? ንዑ ንግብርታት እግዚኣብሔር ነቲ ኣብ ምድሪ ዝገበሮ ጥፍኣት ጠምቱ፣ ንውግእ ክሳዕ ወሰን ምድሪ መወዳእታ ይገብረሉ፣ ንቐስቲ ይሰብሮ፣ ንኹናት ይቐራስሞ፣ ንሰረገላታት ብሓዊ የንድዶ። ከምዚ ክገብር ሪኦሞ። እምበኣር ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ። ኣብ ማእከል ኣህዛብ ልዕል ክብል፣ ኣብ ምድሪ ልዕል ክብል እየ። ጎይታ ሰራዊት ምሳና እዩ፣ ኣምላኽ ያዕቆብ እምባና እዩ። ኣምላኽ ምሳኻ ምዃኑ፣ ኣምላኽ እምባኻ ምዃኑ እንተፈሊጥካ፣ ምሳኻ እንተኾይኑ ኣይትናወፅን፣ እምባኻ እንተኾይኑ ናብኡ ትፅጋዕ። ሎሚ ኣምላኽኩም ሲ ምሳኹም ከም ዘሎ፣ እቲ ኣምላኽ ሰራዊት፣ ጎይታ ሰራዊት እኮ ኢልዎ፣ ናይ ሰማይ ሰራዊት፣ ናይ ምድሪ ሰራዊት፣ ናይ ዓበይቲ ነገስታት ሰራዊት። እዚ ዓብዪ ኣብ ኣምላኽ ትውክልቲ ዘለዎ ሰብ ዝዘመሮ መዝሙር እዩ። እምበኣር ኣብ ምህዳእን ኣብ ምውካልን እዩ ዘሎ ሓይልኹም ኢልዎም ኣብ ትንቢት ኢሳያስ። ምኽንያቱ ኣሶር ከጥቅዖም መጺኡሲ ካብ ኣሶር ክድሕኑስ ናብ ግብፂ ገጾም ስለ ዘቕንዑ፣ ግደፉ፣ ህድኡ፣ ህድኡ፣ ንእግዚኣብሔር ተጸበዩ እንተበሎም ኢሳያስ ምስማዕ ኣብዮሞ። ኢሳያስ ምዕራፍ 30 ቁጽሪ 15፣ እቲ መንቀሊኡ ካበይ ከም ዝኾነ፣ ካብ 1 ጀሚርኩም እንተንቢብኩሞ ክርድኣኩም እዩ። ኣብ 30 ግን እንታይ ኢሉ? ዋላ ዘየንብበልኩም፣ 1ን 2ን ምዕራፍ 30፣ ኣቱም ተጻረርቲ ደቂ ወይልኹም ይብል እግዚኣብሔር፣ ምኽሪ ትመኽሩ ግናኸ ካባይ ኣይኮነን። ሓጢኣት ኣብ ልዕሊ ሓጢኣት ክትውስኹስ ኪዳን ትተኣታተው ኣለኹም። ምስ መን? ምስ ግብፂ። ግናኸ ካብ መንፈሰይ ኣይኮነን ኢልዎም። ብሓይሊ ፈርዖን ክትሕይሉ ኣብ ጽላል ግብፂ ኸዓ ክትጽግዑ ኢልኩምሲ ናብ ግብፂ ትወርዱ ኣለኹም፣ ግናኸ ንኣፈይ ኣይሓተትኩምን። ሰብሲ ብስግኡ ብዝሪኦ፣ ብስግኡ ብዝግምቶ ወይ ኣውሪዱ ኣደይቡ ብዝወሰኖ ዝሓሸ ኢሉ ዝሓስቦ፣ መዕቆቢ ኢሉ ዝሓስቦ እዩ ዝገብር። ኣምላኽ እዩ ግን ዝፈልጥ እቲ ዝሓሸ። ኣምላኽ እዩ እቲ ዝሓሸ ዝፈልጥ። ሓደ ግዜ ኣብ ሓንቲ ከተማ ውግእ እናተኻየደ ከሎ፣ ኩሉ ሰብ ክወፅእ ከሎ፣ ኣነስ ካብ ቤተይ ኣይወፅእን እየ ዝበለ እግዚኣብሔር ነታ ቤቱ በይና ንበይና ከይተወቕዐት ፈልዩ ከም ዘድሓኖ ታሪኽ ይምስክር እዩ። እሞ መዕቆቢ ሲ እግዚኣብሔር እዩ። መህድኢ ሲ እግዚኣብሔር እዩ። መህደሚ እግዚኣብሔር እዩ እምበር ጥበብናን ምኽርናን ኣይኮነን። እሞ ምኽሮም ደኣ ዘየስልጥ ኣብዚ ኣብ ቁጽሪ 15 ኢልዎም ሽዑ፣ እግዚኣብሔር ኣምላኽ እቲ ናይ እስራኤል ቅዱስ ከምዚ ኢሉ ኣሎ እሞ፣ ብምምላስኩምን ብምህዳእኩምን ክትድሕኑ ኢኹም። ሓይልኹም ኣብ ህድኣትን ኣብ ምውካልን ክኸውን እዩ። ግናኸ ኣበይኹም? ንስኻትኩም እውን ኣይፋልናን፣ በፍራስ ደኣ ንሃድም። ስለዚ እዎ ክትሃድሙ ኢኹም። ኣብ ፈጠናት ኣፍራስ ከኣ ክንቅመጥ ኢና በልኩም። ስለዚ እቶም ዝሰጉኹም ፈጣናት ክኾኑ እዮም እሞ፣ ብምፍርራሕ ሓደ ሰብኣይ ካባኻትኩም 1000 ክሃድሙ እዮም። ኣብ ጉንዲ ኣብ ርእሲ ኸረን ከም ሰንደቕ ዕላማ እውን ኣብ ኩርባ ክሳዕ እትተርፉ ቁሩብ ማለት እዩ። ብምፍርራሕ ሓሙሽተ ክትሃድሙ ኢኹም። ስለዚ ኸዓ እግዚኣብሔር ጸጋ ምእንቲ ክህበኩም ክጽበ፣ ንጸጉኡ ስለ ዘይተጸበዩ፣ ንመንፈሱ ስለ ዘይተጸበዩ፣ ጎይታ ግን ይጽበዮም። ንሳቶም እናሃደሙስ መኣስ እዮም ዝሃድኡ? መኣስ እዮም ናባይ ገጾም ዘብሉ ኢሉስ ይጽበዮም። ንሳቶም ስለ ዘይተጸበይዎስ ንሱ ይጽበ። ኣንታ ንስኻ እንተ ዘይተጸበኻዮስ ንሱ ናብኡ ክትምለስ ይጽበየካ ኣሎ። ብምህዳእን ብምምላስን ኢኻ ትድሕን፣ ኢኺ ትድሕኒ። ስለዚ ኸዓ እግዚኣብሔር ጸጋ ምእንቲ ክህበኩም ክጽበ፣ ስለዚ እውን ምእንቲ ክምሕረኩም ልዕል ክብል እዩ። እግዚኣብሔር ኣምላኽሲ ፍርዲ እዩ እሞ ነቶም ዝጽበይዎ ዘበሉ ኩላቶም፣ እቶም ዝጽበይዎ ዘበሉ ኩላቶም ብፁዓን እዮም ይብል። እግዚኣብሔር ተመስገነ ይኹን። ኣብ ሓድሽ ትርጉም ከምዚ ኢልዎ ኣሎ፣ እግዚኣብሔር ኣምላኽቲ ናይ እስራኤል ቅዱስ ተመለሱ፣ ብህድኣት ከዓ ኣባይ ተወከሉ፣ ብምህዳእኩምን ኣባይ ብምውካልኩምን ድማ ሓያላት ክትኮኑ ኢኹም ይብል ኣሎ። ግናኸ ኣቤኹም ይብል። ስምዑ ኣሕዋተይ፣ ሰብ ሸበድበድ እዩ ዝብል። ሰብ ስምዒታዊ እዩ። ናብ ስምዒት ክኣቱ ዝገብርዎ ድማ ኣብ ዙርያኡ መሊኦም እዮም። ዘፍርህ ነገር፣ ዘሰንብድ ነገር፣ ማዕበል፣ ውግእ፣ ስእነት፣ ዝተፈላለዩ ነገራት። ኣብ ስምዒት ኮይንካ ሃዲእካ ኣብ ጥቓኻ ዘሎ ክሳዕ ዘይትርኢ እናሃለወ ኣብ ጥቓኻ መርድኢ፣ መውፅኢ፣ መናገፊ ስሒትካዮ ትኸይድ። በቲ ዝሰሓትካዮ ድማ ትጠፍእ። ዝግ ዝብል ሰብ፣ ጽን ዝብል ሰብ ይርባሕ። ዋላ ውግእ እውን በየናይ ጥይት ይመጽእ ኣሎ ከሰብህሉ ዝግ ዘይበሉ ወጠም ወጠም ዝብሉ ኩሉ ግዜ ወይ ንጥይት ወይ ንጉድኣት እዮም ርእሶም ዘቃልዑ። እምበኣር ምህዳእ ካብ እግዚኣብሔር እዩ። ምህዳእ ካብ መንፈስ ቅዱስ እዩ። እኳ ደኣ ካብቲ ሓደ ፍረ ናይ መንፈስ ቅዱስ ህድኣት እዩ። ኣብ ገላትያ ካብቶም ትሽዓተ ፍረ ናይ መንፈስ ቅዱስ ሓደ ህድኣት እዩ። ስለዚ መንፈስ ቅዱስ ክንሃድእ ይደልየና ማለት እዩ። እግዚኣብሔር ተመስገን ይኹን። እምበኣር ሸውዓተ ነጥብታት ብምህዳእ ዝርከብ ክዛረብ እየ። ቀዳማይ፣ እግዚኣብሔር ኩሉ ዝኽእል ኣምላኽ እዩ እሞ ህድእ ኢልካ ተጸበዮ። መዝሙረ ዳዊት 46 ፍቕዲ 10 ዘንበብናዮ ክሳዕ 11። ካልእ ኣብ መዝሙር ዳዊት 33 ካብ 4 ስጋዕ 9 ቃል እግዚኣብሔር ቅኑዕ ኢሉ፣ ተግባሩ ድማ ኩሉ እውን እሙን እዩ። ጽድቅን ፍርድን ይፈቱ። ምድሪ ብሳህሊ እግዚኣብሔር መሊኣ ኢሉ። እግዚኣብሔር ብቓሉ ቅኑዕ እንተ ደኣ ኮይኑስ ንጸበዮ። ከም ቃሉ እዩ። ኣይክሓድገካን፣ ዕሽሽ እውን ከቶ ኣይክብለካን እየ እንተ ኢሉሲ፣ ሓቂ ድዩ እቲ ቃል? ሓቂ እንተኾይኑ፣ ጎይታ ኣብ ቃልካ ደው ኢለ ኣለኹ ንበሎ። ኣብ ቃልካ ደው ኢለ ኣለኹ ንበሎ። ንዛረብ። እግዚኣብሔር ተመስገን ይኹን። ኣቐድም ኣቢለ እኮ ነጊረኩም ኣለኹ። ቃሉ እናጠቐሱ እዮም ዝዛረቡ ነይሮም ናይ ብሉይ ኪዳን ሰባት። ንኣብነት ኢለኩም ነይረ። ኣብ መዝሙረ ዳዊት 105 እንታይ ድዩ ኢሉ ዘሎ ብኡ? መዝሙረ ዳዊት 124 ይበል ዝብል ቃል ኣሎ። ንበል ብኣምላኽና ነተኣምን። በሉ እግዚኣብሔር ረዳእየ እዩ፣ ኣይፈርህን። ሰብከ እንታይ ከገብረኒ? ንበል እግዚኣብሔር ይመስገን ምባል። ንተኣመኖ ንእግዚኣብሔር። እግዚኣብሔር ይመስገን። ስለዚ ኣብዚ ቃል እግዚኣብሔር ቅኑዕ ስለ ዝኾነ ጎይታ ከም ቃልካ ኢኻ ንበሎ። እምበኣር እቲ ቀዳማይ እግዚኣብሔር ኩሉ ዝኽእል ሓያል ንጉስ ነገስታት ኣምላኽ ኣማልኽቲ ኣብ ልዕሊ ኩሉ በዓል ስልጣን ጎይታ ሰራዊት ናይ ኩሉ ፍጥረት ኣምላኽ ኩሉ ስጋ ዝለበሰ ከም ዝኾነ እሞ ንኹሉ ክቆጻጸር ከኣ ኣብ ኢዱ ካብ ኮነ ማዕበላት ክቆጻጸር ምንቅጥቃጥ ምድሪ ኣኽራናት ኩነታት ብምሉእ ዝቆጻጸር እንተኾይኑስ ንህዳእ። እግዚኣብሔር ይመስገን። የሱስ ንሃዋርያት ነቶም 12 ደቀ መዛሙርቱ ናብ ማዕዶ ንሳገር ኢሉ ተዛሪብዎም ኣብ ማቴዎስ ምዕራፍ 8 እናኸዱ ከለዉ ማዕበል መጺዎም። የሱስ ከኣ ኣብ ታሕቲ ናይታ ጃልባ ደቂሱ ነይሩ። ዝከኣሎም ኩሉ ገይሮም ግን ክሃድኣሎም ኣይከኣለን። የሱስ ገኒሕዎም። ጎይታ ተስእባ ጠፋእና እኮ ምስ በልዎስ ቅድም ነቲ ማዕበል ጸጥ በል፣ ነቲ ንፋስ ህዳእ ኢልዎ ኣዚዝዎ። ምስ ሃድአ ኣቱም ጉዱላት እምነት ኢልዎ። የሱስ ምሳኻ ከሎ ከይተረፈስ ክትናወጥ ትኽእል ኢኻ። እናሃለወ ምሳኻ እናሃለወ። ስለዚ ህድእ በል፣ ህድእ በል እዩ። እንታይ ትብል እግዚኣብሔር? እንታይ ክገብር ይሕሸኒ ንበል። እግዚኣብሔር ተመስገን። ኩሉ ይኽእል እዩ። ኣብ ልዕሊ ኩሉ በዓል ስልጣን ምዃኑ ንኣምላኽ ንእመኖ። ተቐዳማይ እምበኣር እግዚኣብሔር ኩሉ ዝኽእል ኣምላኽ እዩ እሞ ኣብኡ ህድእ ኢልና ንጸበ። ካልኣይ፣ ብቓላቱ ብተስፋታቱ እሙን ስለ ዝኾነ ህድእ ኢልካ ኣብ ቃሉ ደው ኢልካ ተጸበዮ። ንሱ ኣዘዘ ቆመ ኸዓ፣ በለ ኮነ ኸዓ፣ ኣዘዘ ቆመ ኸዓ። ምድሪ ብመላኣ ንእግዚኣብሔር ትፍርሃዮ ይብለና ኣሎ እሞ ቃሉ ኢሉ ኮይኑ ኣዚዙ ቆይሙ እንተ ደኣ ኮይኑ ዝእዝዝ፣ ማዕበል ዝእዝዝ፣ ኩነታት ዝእዝዝ እግዚኣብሔር ኣምላኽ ምዃኑ ፈሊጥና ኣብኡ ንወከል። ሳልሳይ፣ መንፈሳዊ ሓይልኻ ኣብ ጉያኻ ዘይኮነስ ኣብ ምምላስካን ኣብ ምህዳእካን ኣብ ጸጋ ኣምላኽ ምውካልካን ከም ዝኾነ ክትፈልጥ ህዳእ። እግዚኣብሔር ተመስገን ይኹን። ኣብ ኢሳያስ 40 ካብ 27 ክሳብ 31፣ ኣታ ያዕቆብ ከመይ ደኣ ከምዚ ትብል? ኣታ እስራኤልሲ ከመይ ኢልካ ኢኻ መንገደይ ካብ እግዚኣብሔር ሕብእቲ እያ ትብል? ፍርደይ ካብ እግዚኣብሔር ሓሊፉ እዩ እናበልካ ትዛረብ? ንወሰናት ምድሪ ዝፈጠረ እግዚኣብሔር መን ድዩ? ዘለዓለማዊ ኣምላኽ ደይኮነን? ከም ዘይደክም ከም ዘይሕለል ከይፈለጥካ እንዲኻ? ኣእምሮኡ ከም ዘይምርመር ኣይትፈልጥን ኣይሰማዕካን ዲኻ ኸ? ንድኹም እኮ ሓይሊ ዝህብ እዩ፣ ንስኑፍ ከ ብርትዓ ዝውስኽ። ኣጉባዝ ይደኽሙ፣ እቶም ሓይሎም ተጠቒሞም ዝጎዩ ካድሙ ክብሉ ሓይሎም ላሕሊሑ ራዕ ኢሎም ክጸንሑኻ ክእሉ እዮም። ኣባጽሕ ከ ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ። ከም ንስሪ ብኽናፍ ይድይቡ፣ ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙ። ከም ንስሪ መበሊኡ እንታይ እዩ? ንስሪ ሓደ ሓያል ቅልጽም ኣለዎ፣ ግን ሓይሊ ይኮነን ዝጥቀም። ኣብ በሪኽ ይኸውን እሞ ንፋስ በየናይ ከም ዝመጽእ የስተብህል። ሽዑ በቲ ንፋስ ኣቢሉ ንላዕሊ ገጹ ይዓርግ። እቲ ንፋስ ተሰኪምዎ ይኸይድ። ለካ ሓይሉ ዝዕቅብ ንስሪ እዩ። ሓይሉ ዕለት ዕለት ዝሕድስ ንስሪ እዩ። እምበኣር ከም ንስሪ በቲ ንፋስ እና ተሰከመና ሓይልና ከይንውድእ ንደሊ ዲና? ኣምላኽና ንስሪ እሞ ከም ንስሪ ድማ ንሕና ንኣምላኽና ክመጽእ ኣመጻጽኡ ኣሰራርሑ ንጸበዮ። እግዚኣብሔር ዝተመስገነ ይኹን። መበል ራብዓይ፣ እግዚኣብሔር ብህድኣት ይዛረብ ስለ ዝኾነ እንተ ደኣ ዘይተረቢሽካ ኣብ ህዱእ መንፈስ ክዛረበካ ስለ ዝኾነ ክትሰምዖ እንተ ደኣ ኮይንካ ኣብ ፍርሃትን ኣብ ጫውጫውን ኣብ ዕግርግርን ዘለዎ ኣይትሰምዖን ኢኻ። ህድእ በል እሞ ክትሰምዕ ኢኻ። ስለዚ እግዚኣብሔር ምእንቲ ክትሰምዕ ህድእ በል፣ ህድእ በል እሞ እግዚኣብሔር ድምፁ ዝብለካ ዝብለኒ ክሰምዕ። ንሱ ድማ ይብለና ተንሲኡ በልዐን ሰተየን ይብለና ብዛዕባ ኤልያስ። ድሓር ካብ ኤዛቤል ምስ ሃደመ ኣብ ሓደ በዓቲ ኣትዩ። ሽዑ በይኑ ኣብኡ ከሎ እግዚኣብሔር መጺዎ እንታይ ኢሉ ተዛሪብዎ? ወፂእካ ኣብቲ ኸረን ኣብ ቅድሚ እግዚኣብሔር ደው በል በለ። እንሆ ድማ እግዚኣብሔር ሓለፈ። ቀቅድሚ እግዚኣብሔር ግና ኣዝዩ ብርቱዕ ንፋስ ኣኽራን ሰንጠቐ፣ ኣኻውሕ ድማ ሰባበረ። እግዚኣብሔር ግና ኣብቲ ንፋስ ኣይነበረን። ድሕሪ እቲ ንፋስ ከዓ ምንቅጥቃጥ ምድሪ ኾነ። እግዚኣብሔር ግና ኣብቲ ምንቅጥቃጥ ምድሪ ይነበረን። ድሕሪ እቲ ምንቅጥቃጥ ምድሪ ሓዊ ነበረ። እግዚኣብሔር ግና ኣብቲ ሓዊ ይነበረን። ድሕሪ እቲ ሓዊ ከዓ ህዱእ ደሃይ፣ ህዱእ ቁሩብ ደሃይ መጸ። ኮነ ድማ ኤልያስ እዚ ምስ ሰምዐ ገጹ ብባርኖሱ ከደነ። ወፂኡ ከዓ ኣብ ኣፍ እቲ በዓቲ ደው በለ። እንሆ ድማ ድምፂ ናብኡ መጺኡ፣ ኣታ ኤልያስ ኣብዚ እንታይ ትገብር ኣለኻ በለ። ኣብቲ ህዱእ ደሃይ ድምፂ እግዚኣብሔር። ውሽጥና እናተረበሸ፣ ኣእምሮና እንታ እንተረበሸ፣ እንጽልዮ ዘበለ ኣይሰምዓናን እዩ። ጸሊና ምስ ወዳእና ንህዳእ፣ እግዚኣብሔር ከ እንታይ ይብል? መንፈስና እግዚኣብሔር ክዛረቦ ንጸበዮ። ጸጋ ክህብ ዝጽበ፣ ክትሰምዕ ዝጽበ እግዚኣብሔር ኣሎ እዩ። መበል ሓምሻይ፣ ኩነታትካ ዘይተጸበኻዮ እናጸልመተ ወይ እንተጸልመተ ህድእ ኢልካ ኣምላኽ እንታይ እዩ ዝብለካ ዘሎ? እንታይ ይደሊ ኣሎ? ተስፋ ቃሉ ካብቲ እዋን ኣብቲ እዋን ጸልማት እንታይ ይህበካ? ንልብኻ ነቲ ጸልማት ትወፀሉ እንታይ ይዛረበካ? ህድእ በል፣ ህድእ በል እዩ። ኣይትሰንብድ፣ ብኩነታት ኣይትሰንብድ። እግዚኣብሔር ተመስገን ይኹን። ፈርዖን ደቂ እስራኤል ክዕምጥሮም ምስ መጸ ማለት ኪዱ ኢሉ ሓዲግዎምሲ ድሓር ግን ካልእ ሓሳብ መጺዎ። መን እዩ ከገልግሎ እዚ ሕጂ እዚ ኩሎም ንሶም ዘገልግልዎ ዝነበሩ? ንምለሶም ኢሉ ሰራዊት ኣኽቲቱ፣ ወተሃደር ኣኽቲቱ፣ ሰረገላታት ገይሩ እንተመጸ ደቂ እስራኤል ተጨኒቖም ኣብቲ ባሕሪ ኤርትራ ብቕድሚኦም ብድሕሪኦም ከ ሰራዊት ፈርዖን ዓቕሎም ጸቢቦም ንሙሴ ክቐትልዎ መቓብርና ክተርሕቕ ናብዚ ምጺኻና ኢሎም። ህዱእ ደው በሉ፣ እቲ እግዚኣብሔር ዝገብረልኩም ምድሓን ረኣዩ ኢሉ ኣህዲእዎም። እግዚኣብሔር ተመስገን ይኹን። ህዝቅያስ ከ ሰናክሬም መጺኡ ምስ ክንደይ ሓሻኽር ምስ ክንደይ ሰራዊት ህዱእ ኢልዎም ከዓ ህዝቅያስ፣ ንጉስ ህዝቅያስ ናይ እስራኤል ንጉስ፣ እቲ ምስኡ ዘሎ ቅልጽም ስጋይ ምሳና ዘሎ ክረድኣና ግና እግዚኣብሔር ኣምላኽና እዩ። ነቲ ህዝቢ ኣህዲእዎ፣ ሙሴ ኣህዲእዎ፣ ህዝቅያስ ከዓ ኣህዲእዎም። እግዚኣብሔር ተመስገን ይኹን። እዚ ኣብ ዘጸኣት ምዕራፍ 14 ትረኽብዎ ኢኹም። ዘጸኣት 14 ካብ 8 ክሳብ 14 እንታይ ኢልዎም? ሽዑ ሙሴ ነቶም ህዝቢ ኣይትፍርሁ፣ ደው በሉ፣ እቲ ምድሓን እግዚኣብሔር ሎሚ ዝገብረልኩም ረኣዩ። እዞም ሕጂ ትርእይዎም ግብፃውያን ደጊም መሊስኩም ኣይክትርእዮምን ኢኹም ንዘለኣለም። እግዚኣብሔር ክዋግኣልኩም እዩ እሞ ህዱእ ኢልዎም። ኮይኑ ከዓ ባሕሪ ኤርትራ ተሳጊሮም፣ ግብፃውያን ከ ጥሒሎም። ኣምላኽ እሙን እዩ ከም ቃሉ። እግዚኣብሔር ተመስገነ ይኹን። መበል ሻድሻይ ዘፍርህ መልእኽቲ እንተመፀ፣ ኣብቲ ቅድም ዝበልኮ ዘፍርህ፣ ዘይተጸበኻዮ ኩነታት ኢለ። ኣብዚ ግን ዘፍርህ ቃል፣ ዘረባ፣ መልእኽቲ ብሰባት ወይ ብዝኾነ እንተመፀ፣ ዋላ ብሕልሚ እውን እንተኾነ፣ ፍቓዱ ደኣ ይኹን እምበር ንሱ ኣብ ዝፋኑ ከሎ ንኹሉ ስለ ዝቋጻጸር ንኹሉ ድሉው ኩን፣ ኣይትፍራህ። እግዚኣብሔር ተመስገን ይኹን። እግዚኣብሔር ተመስገን ይኹን። ኣብ ግብሪ ሃዋርያት 21 ንጳውሎስ በዓል እዛ ቀና እዚኣ ኣብ የሩሳሌም ሰባት ኣይሁድ ኣሕሊፎም ናብ ኣህዛብ ክህብዎ እዮም፣ ክኣስርዎ እዮም ኢሉ ምልክት ገይሩሉ፣ ገመድ ገይሩ ማለት በቲ ነጸልኡ በቲ ክዳኑ ተኣሲሩ በቲ ገመድ በዓል እዛ ቀና እዚኣ ኢሉ በቲ ቅናቱ። እቶም ኣሕዋት ፈሪሆም በጃኻ ኣይትኺድ ኢሎሞ። ኣቶም ሰባት እንታይ ኢልዎም? ኣብ ግብሪ ሃዋርያት 21 ካብ 7 ክሳብ 15። ሽዑ ጳውሎስ ኣቱም እትበኽዩን ንልበይ ትሰብሩን ስለምንታይ እዚ ትገብሩ? እንታይ ትገብሩ ኣለኹም? ኣነ ምእንቲ ስም የሱስ ኣብ የሩሳሌም ንሙማት ድማ እምበር ንማእሰርቲ ጥራይ ኣይኮንኩን ተዳልየ ዘለኹ ኢሉ መለሰሎም። ምስማዕ ምስ ኣበየና ኸዓ ፍቓድ ጎይታ ይኹን ኢልና ሃዳእና እዩ ዝብል። ድሕሪ እዚ ቅነ እዚ ተዳሊና ናብ የሩሳሌም ደየብና። ክዳሎ ኢሉ እቲ ነቢ ተዛሪቡ እምበር ከፍርሆ ኣይኮነን። ንሳቶም ግን ፈሪሆም። ክዳሎ ተዳልዩ ግን ከይዱ። ምንም ኣይፈርሀን። ኣምላኽ ከ ኣውፅእዎ። እግዚኣብሔር ተመስገነ ይኹን። እኳ ደኣ ኣምላኽ ተኻናኺንዎ። ክቐትልዎ ብዙሕ ሓሲቦም እኳ ኣፍሺልዎ። እግዚኣብሔር ይመስገን። መበል ሸውዓይ ካብቲ ዝበጻሕካዮ ኣሎኒ ትብሎ እምነት ኣብቲ ዘይበጻሕካዮ ኣብ ኣምላኽ ዘሎ መለኮታዊ ክእለት፣ ጥበብ፣ ሓይሊ ደኣ ተወከል እምበር ኣይትፍራህ። እግዚኣብሔር ልዕሊ ዓቕምና ዝኸውን ፈተና ኣይህበናን እዩ። ትፈልጡ ዲኹም? ማርያምን ማርታን ሓወን ሓሚምወን ጎይታ ደብዳቤ ልኢኸናሉ፣ ንሱ ግን ኣጽቂጡ ከም ዘይሰምዐ ኮይኑ መበል ራብዓይ መዓልቲ ተቐቢሩ ምስ ተወደአ መጺኡ። ዘገርም እዩ ግን ትንሳኤን ህይወትን ምዃኑ የሱስ ክገልጸለን ቅድሚ ሕጂ ዘይተገልጸ ክገልጽ፣ ንሱ ግን ነገሩ ኣደንጉይዎ። ዝደንጎየ እንተመሰለካ እግዚኣብሔር ቅድሚ ሕጂ ተለማሚድካ ዘይትፈልጥ ናይ እምነት ልምምድ ከለማምደካ ስለ ዝደለየ ስለ ዝኾነ እንታይ ክገብር ደልዩ ኢልካ ተጸበ እምበር ኣይትሰንብድ። ካብቲ ዝበጻሕካዮ እምነት ንላዕሊ ከለማምደካ ኣምላኽ ይደሊ። ስለዚ ሃዋርያ ጳውሎስ ልዕሊ ዓቕሙ ዝኾነ ፈተና ከም እተፈተነ ኣብ ካልኣይ ቆሮንጦስ ምዕራፍ 1 ልዕሊ ዓቕምና ተፈቲና፣ እቲ ካብ ምዉታት ካብ ሞት ዘድሕን ኣምላኽ ግና ኣብኡ ተወኪልና፣ ኣብ እምነትና ኣይኮነን። ልዕሊ እምነቱ፣ ልዕሊ ትጽቢቱ ኣበይ ገይርዎ እምነቱ? ሽዑ ኣብቲ ንምዉታት ዘድሕን ኣምላኽ ኣብኡ ተመርኪሱ። እግዚኣብሔር ዝተመስገነ ይኹን፣ ክብሪ ንስሙ ይኹን። ሓደ ግዜ ኸ ተናዊፁ ዓቕሉ ፀቢብዎ። ምኽንያቱ ንቲቶስ ስለ ዘይረኸቦ ኣብ መንፈሱ ዕረፍቲ ኣይነበሮ፣ ኣብ ስጉኡ ዕረፍቲ ይነበሮ። ሰባት ደጊፎምዎ እዮም ከማን ናብ ሓደ ቦታ ኣፀጊዖሞ። ብኩሉ ተጠቂዑ። እቲ ንጥቑዓት ዘፀናንዕ ኣምላኽ ግና ንጳውሎስ ረዲእዎ። እቲ ብኣና ገይሩ ንመኣዛ ፍልጠቱ ኣብ ኩሉ ቦታ ዝገልፅ ኣምላኽ ስብሓት ይኹኖ ክብል ከሎ ኣብ ካልኣይ ቆሮንጦስ ምዕራፍ 2 ንርኢ። ልዕሊ ዓቕሞም ዝፈተኖም ክመስሎም ከሎ ኣብቲ ኩሉ ዝኽእል ኣምላኽ ደኣ ተወኪሎም እምበር ኣብ እምነቶም ጥራይ ኣይተወከሉን። እንደ ኣለኹም እስኪ ልዕሊ እምነትኩም ትፈቲንኩም ትፈልጡ? እዞም ብባሕሪ ዝሳገሩ ሰባት እኮ ንእምነቶም ሓሊፉስ ልዕሊ እምነቶም ዝኾነ ፈተና ይገጥሞም እሞ እንተንቃዕረርካ ሰማይ ቋሕ እንተበልካ ባሕሪ ይኾኖም። ኣብ መን ይውከሉ? ኣብ እግዚኣብሔር። እምበኣር ኣብ እግዚኣብሔር ተወከሉ፣ ናብ እግዚኣብሔር እመኑ። ኣብ ወንጌል ዮሃንስ እምበኣር ናይ መጨረሽታ ቁፅሪ 10፣ ዮሃንስ 14 ካብ 1 ስጋዕ 3፣ ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ ኢልዎም። ነቶም ዝርበሹ ዝነበሩ ክኸይድ እየ ስለ ዝበሎም፣ ክስቀል እየ ስለ ዝበሎም፣ ብሳልሰይቲ መዓልቲ ክትንስኤ ዝበሎም ገዲፎም ነቲ ካባኻትኩም ክፍለ እየ ዝብል ጓሂ መሊእዎም ተጨኒቖም። ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ፣ ኣብ ገዛ ርእስኹም ኣይትወከሉ። ባዕልና ኣነን ኣቦን ክንገብሮ ኢና ኢሉ እህዲእዎም። እምበኣር ኣታ እስራኤል ኣብ እግዚኣብሔር ተወከል፣ ንሱ ረድኤቶምን ዋልቶምን እዩ። ኣቱም ቤት ኣሮን ኣብ እግዚኣብሔር ተወከሉ፣ ንሱ ረድኤቶምን ዋልቶምን እዩ። ኣቱም ንእግዚኣብሔር እትፈርህዎ ኣብ እግዚኣብሔር ተወከሉ፣ ንሱ ረድኤቶምን ዋልቶኦምን እዩ። መዝሙር ዳዊት 115 ካብ 9 ክሳብ 11። ህድእ በሉ እሞ ኣምላኽ ንሱ ኩሉ ዝኽእል ኣምላኽ ምዃኑ ፍለጡ፣ ንፍለጥ፣ ንህዳእ። እግዚኣብሔር ይባርኩ። እምበኣር ንጸሊ። ሕሙማት ኣእዳውኩም ኣብቲ ዝሕመኩም ኣንብርዎ። ኣጆኹም፣ ይኽእል እዩ እግዚኣብሔር፣ ይመጽእ ኣብቲ ዘለኹሞ። ናሕሲ ጥሒሱ ክመጸኩም። ጎይታይን ኣምላኸይ፣ በዛ ሰዓት እዚኣ ይልምነካ ኣለኹ። ብሕማም ዝሽገሩ፣ ኣጋንንቲ ዘናውፅዎም፣ ብጥንቆላን ድግምትን ህይወቶም ዝላሕለሐት፣ ተስፋ ዝቆረፁ፣ በየሱስ ዝሕሞም ዘበለ ይሰበር። ሓኪም ኣይከኣልን እዩ ዝበሎም፣ ካንሰር፣ ናይ ኮላሊት ሕማም፣ ናይ ማህፀን ሕማም፣ ናይ ርእሲ ሕማም በየሱስ ይውደቕ፣ በየሱስ ይርገፍ። ቃንዛ፣ ናይ መዓናጡ ሕማማት፣ ናይ ጅማውቲ ሕማማት በየሱስ ርገፍ፣ ልቐቕ፣ ኪድ ብስም የሱስ። ልቐቆ ንሓወይ፣ ልቐቃ ንሓፍተይ፣ ልቐቆ ነቦይ፣ ልቐቃ ነደይ በየሱስ ክርስቶስ ስም ኪድ። ኣሜን። ዘይትገብርዎ ግበሩ።